أرست زينة سوري مستمع كتما عبي عدين أبزت تحساس بركي بمبصحوه نزتفرالويت إقامات نقال علنا لهم تمزابلتي زوبا معرب تقراي مويا ممهرنت فولي تخرت كوها ويقبا لهم أبتعود استوافروا سب مويا سلام متأنا هبلنا زخبركم تخطاتلتي تلفزيون تقراي إنه نساعات حادث حرنا يوم ديناتات زعلت حزنا قريبنا لنا ديناتات ساعات بمرحان نتفاز قاع السبي بمرام الكتوان قاسل ومن هايلو بسم الله سمويا استديو تلفزيون تقراي بمخان مساهم سنة تكلون نايو كسام مودات هم سنة نحن تكتاتلوه بخبري عديمنا فلما حس ارتحاب ريتات زعلتنا كنقدم لوام قبر خيدان كتقرب لنا احنا وكسقركم سلام تعنا هبلي كما يصنحكم خبركم تملكتنا حاصرت زيناتات وش تعدن وصان حزنا لكم قريبنا لنا نقتكتاتولنا دما عدمنا ايو أبز سمونا أبز سمانيا ورداتات بحمام عصو 4328 وجنات كم استلخفوا بيروت عنا تجراي أفليتو مستحلف السمون انترنت أطر 400 وسخ كم زلوون زي تمزجب حدش موتجن كم زي اللي تحوريتا عمل أخيتلو حزون حمام عصو بزي تلمد ملكعو أبدو عخباب بتاعت تجراي كي ترفت لبدا بصفحات الرأس لزلو حبرة سبن حمام عصو خابزك قالوا عنا جرات عرسخ حلو زلزل مدحاني السمويا بذهب وحبريتا خطكم بتوسعون من ربحت أنتم متجوز خونو كلهم كبابتات كتصري تبيرو أتحساسيبو كان تصاب نساها تصفاي حيل عمام طابياتات من محدار ندابات أحما كتما عداقة عربي أو ورا مريت زي حقاو متأشا هنساتنا بايتنا دهيبو قمقاما وصلت أنا كم زهابة بيتصحفت أطقاق ما مريت معدنن اندابات أحما أفليتو اتسلت أنا استخافلو أم حدرت طابياتات أبس حلف عمتات قلبا مقاتا بمتقام استفلاليو زي حقاو صراحات كم استسرحو بمتقاس كاباتهم دما ورا مريت زي حقاو متأشا هنسات أبايتن برست دنن خوينم نزي بمقمقام أبايتا وريدنا سرح زخل سلطنا وسيدنا ينايبلو صاب نسها تصفايو بمسعب مجلسي إتادهنا باخم كنبل كاب سخون وان بالعلي حلوات اندحننتن حزب تجراي أب عبي حدقا ودي يركب كبل تمرت محبرات تجراي أب دياسبورا إتاد أب زوجو مجلسي حبيرو بسنكي كاب دجز نقلو بسألات حزب تجراي استفحصون بدخمة مرحلة تجراين كاب سخون وان بالعلي حلوات اندحننتن حزب تجراي أب عبي حدقا ودي يركب كبل تمرت محبرات تجراي أب دياسبورا إتاد أب زوجو مجلسي قليتو بمخانون زم حدقات زيهم بزح واقاس لزخفولنا كاب زخون اوان بالعلي حدنتنا كنت انا خرلو ابز قبا فتان معراف نركب زبله مجلصي اتاد حزب تግራይ سراويت تግራይ سيفيل محبرسبات تግራይ ودبات تግራይን ኮታስ كلهم بحزب تግራይ ዝግደሱ ኣብ ውሽጥና ወፃን ዘለው ወገናት እዚ እዋን ዝተዋደደ ስልታውን ስትራቴጂያውን መደብ ብምትላም ዲፕሎማሲያዊ ዓቕምና ብምጥንኻር ነተብ ቅድሜና ተቐጅሉ ዘሎ ፈተና ንምብዳህ ከም ቀደምና ብሓደ ጠጠው እንብለሉ ወሳኒ እዋን ሎሚ ይኽብል ሓቢሩ ሎ كان تصاب نساها تصفاي حزب تግራይ ኣብ ታሪኹ ዝበጽሕዎ ግፍዕን በደልን ንምምካት ዝኸፍሎ ሰፍ ዘይብል መስዋዕቲ ብመልክዕ መጽሓፍ ክስነድ ንታሪኽ ክቕመጥን ከም ዝግባእ ጸሓፍቲ ታሪኽ ገሊጾም ጋዶ ዘርእስታ ታሪኽን ብድሆታትን ህዝብ ትግራይ ተዘንቱ ብመምህር ሃፍቲ ኺዳነ ዝተደረሰት መጽሓፍ ድማ ተመሪቓላ ኣብቲ ምረቓ መጽሓፍ ብርክት ዝበሉ ኣድነቕትን ፈተውትን ታሪኽ ትግራይ ደረስትን ተመራመርቲ ታሪኽን ተረኺቦም እዮም እዛ ካብ ሕሉፍ ታሪኽ ትግራይ ተበጊሳ ኣብ ቀረባ ኣብ ዝበጽሕና ኩናት ምጥፋእ ዘርኢ ብትኹረት ዝዳሃሰሰ
ዝተደረሰት መጽሓፍ ህዝቢ ትግራይ መሊኦም ንምጥፋእ ዝኸድዎ መጠን ጭካነ ዝተኸተልዎ ስልቲ ብዞም ሓይልታት ሕሱም ጨፍጫፍ ዝበጽሖም ከባቢታት ካብ ምስናድ ብተወሳኺ ትግራይ ሕዚ ኣትያቶ ካብ ዘላ ህሞት መዋጽኦ መንገዲ ከም ዝሓዘት ደራሲ እታ መጽሓፍ መምህር ሃፍቱ ኪዳኑ ገሊጹሎ መጽሓፍ ኣድካም ከም ዝኾነ ዝገለጹ ናይ ዕለት ጋሻ ደራስን ተመራማሪ ታሪኽን ሓድሽ ረዳ እንተኾነ ሕዙን ታሪኽ ህዝቢ ትግራይ በኣግባቡ ከም ዘይተሰነደን ከም ዘይተሓጻሓፈን ይግለጽ እዚ ዝበጽሐ ግፍዕን በደልን ዝተኸፈለ መስዋዕትን በኣግባቡ ንምዕቃብ ክስነድ ከም ዘለዎ ድሕሪ ምግላጽ ብመምህር ሃፍቱ ኪዳኑ ዝተደረሰት ጋዶ ዘርእስታ መጽሓፉን ናይዚ መርኣያ ከም ዝኾነት ሓቢሮም ኣለዉ ነዚ ሰዓት ዝሓርናዮም ዜናታት ነዚኦም ይመስሉ ነይሮም ልዋም ገብረ ኪዳን ብሳኹም ጸኒሐ ሰላም حصرتي حبريتاتات زغرتلنا لوام ገብረ ኪዳን በመስጋን ሕዚ ድማ ብዝርዝርና ብንሪኦም ሓበሬታታት ኢና ክንሰገር ጽሩይ መስተማይ ከተማ ዓብዪ ዓዲ ናብ ዘተሓሳስብ ብርኪ ብምብጽሑ ዝተፈላለዩ ጸገማት ይቃልዑ ከም ዘለዉ ተመዛበልቲ ዞባ ምዕራብ ትግራይ ገሊጾም ቤት ጽሕፈት ግልጋሎት ማይታ ከተማ ብግዶ ነቲ ጸገም ንምፍታሕ ይጽዕር ከም ዘሎ እዩ ዝሕብር ንጉስ ሰማረ ዝለኣኾ ጸብጻብ ገብረ መስቀል ኪሮስ لعلي 48,000 تمزابلتي عقيوم لازركو كتما عبي عدي بستفتر حصرت مستماي قبل علي زلوم عصبات وسخ صقم فطير لهم كم زلو تمزابلتو وكنات يزاربو زايد بتويتي زيس نايماي سفح صقم له نايماي ماري تماي ستي زلو كابي ستي تقوم زلو كاب شيخ نمطي سفحر زل نافحر يمزلو نافحر ستي زلو تماي سدمال تبكلي ماي صمينا كفدي اروا كفدي ختما بشخنا بيغوامان دانمنا عمشتور حشتشتور حي بقررنا تتحزنا ما يسمعت حريرنا مويتنا عيلا زمطنا يلس وها غير يرخونا لنا فينا ناس تيزلنا زم قلت نعمبي وحمام ناب غزا يم تداريغم زنيو تعما صقمينا نينا دحنا ما يصامن مويتلنا ما يصامن بما يزبال طقالا ناو زي كابي 6 شورحي 5 شورحي كابي يقبر ما يكاو نقوارص ما يكاو زي خطان كوين لمطا زلوا አለምቱ ተንስቲ ከታንቋት ሸክመን ይመጻለዋ ንሉ ጸገም ብምግንዛብ ድማ ዝምልከቶም አካላት ቆላሕታ ክገብርሎም እቶም ተበዛበልቲ ወገናት ይሓቱም ናሓሰስ ገደፈና መስከረም ክልተ ግዜ መጽያ ነራት አቦት ካብኡን ምላሽ አይመጸትና በአሜባ በጃርዲያ በስተፋል ተሐዋሳናት ሕማም በጽሕና ክሎሪን ይኹን ካሊ ይኹን ውሃ አጋር ይኹን ዝወና ሲና አጸገምና ወዲና ዘለና አብችግና ወዲና ዘለና ዝምልከታ አካል መጽዩ كرد زملكت أكل موتي كفتحنا إن عندلي حلاف بيت صحفة أقلقلت ماي كتما عبي عدي ممر تعدل أمرو نبرتن تمزابلتن أقلقلت ماي زهبا شوعته عمقت قدا قد ماي كم زلوان أبا قروا أوان منتم زي تفلت وغنات أبا شامبوقتات ماي ترقاقام قدات بمبصحهم اتساقام كقادد كم زقوارو يبروهم ቤት ጽሕፈቶም ነትህሉ ጸገም ኣብ ዝሓጸረ እዋን ንምፍታሕ ጻዕሪ ይገብር ምህላውን እቲ ቀረብ ብሙሉነት ንኽፍታሕ ግና ተወሳኺ ግድብ ምህናጽ ከም ዘድሊ መምህር ታደለ ይሕብሩ ኣብ ከተማዊ ዓዲ ዘሎ ናማይ ሪሶርስ ነቲ ከተማና ዝሽፍን ኣይኮነን ስለዚ መንግስቲ ይኹን ዝተፈላለዩ ኣካላት ናይ ግድብ ስራሕቲ ክግድቡ ናይ ግድብ ስራሕቲ ክሰርሕ ካብ ግድብ ንጥቀመሉ ንኽእል መንገዲ ተዘይፈጢሩ ሕዙን ናብ ዝኸፈ ደረጃ እዩ ዝኸይድ ዘሎ እዚ መፍትሒ ዝገበርና እንታይ እዩ ምሰይና አርሲ ዝበሃል ድርጅት ተዘራሪብና ተፈናቀልቲ ወይ ድማ አይዲፒ ኣብ ዝቐረበ እዋን ብላይ ንሰርሐሉ ብላይ ንወሉ ንኽእል መንገዲ ክፍጠር እዩ ኣብ ከተማ ዓብዪ ዓዲ እንተመዛበልቲ ወገናት ሓዊሱ ልዕሊ 100,000 ዝተፈላለዩ ክፋላት ሕብረተሰብ ከም ዝነብሩ ተሓቢሩ ብኣሰናዳእነት ማሕበራዊ ረድኤት ትግራይ ማረት ምሸላ ማእኸል ዝገበረ ምድላው ምግቢ ኣብ ከተማ ሽረ እንዳስላሴ ተሳሊጡ عند زراعة مشلاب استفلالي من قدي بمدلاو سرعات مقاقبو من مغيار زخلهم فلتات كام زرخو برما نبرتي استفلالي ورداتات زوبا سمين وعراب تيغراي حاب بيرو ملو ملس عبارز لاو هوتساب سابه قبر مسكال كيروس مشلا كاب لمود السرارحة مقبي بالزلالة حرسة باستفلالي عينتات بمدلاو نمقبنات نختقاملو زخل سلطانا نحرستوتن وننتي ندامقبن سلطانا تواهبون كاب ورداتات زواسة من معراب تقرايز توكلو سلطانا سنة مقبز وصدو تساهتفتي كمزولو بصفحات زفري وزلو مهرت مشلا بلمد تراح نمقبنات يوعلو وكمزنورو بمزخار محبرة وردية تقراي بزهابتهم سلطانا تتقيمم عما قاقوهم بمحياش تربحت نمخان كمزسرعو يزاربون تر فنجران كيشان كالي اي تقومو للنارو هيد ما بقول دابو
بتفلاليه مركع ريني سلا زلنا نحضر السبب ما تبقرنا كنردو إينا بسبب طعم الدس بهالي فتيكا إحينكا هندا يكبرني كاميرا مسألة كاميرا زي مقاومة فتيكا مختصريتها صعدة فينا يتغيرني يقول نستوصل إحنا ما صدر فينا لنا عفن دي مشهد صعدة زر إلى من قسم صحابنا زرنا حرينا فتيكنا الحين نحب الشخص فرحنا في كاميرا زي اللي هو ما تجهر اللغة متحواسن لوين ومن كما يدون أو مجلسات أو تفعل كيكات تفعل لمقصود زي متأثر زي كامل كان شغلات تلاون عوية كامل تقرأي عرصة خلاص عمل كلاتون نبدأون زنا عملنا نايم شلا توري سلسلة مارشين لله ونعبينا توانا حسب غير كاساسين بدولة فينا مارت حقاقي جم صريح ما زلوا نحبر السمنة عن المسرات بنقطر لنا تبقى زبنا مقاوت حسوا وتعنوا تبلع عنا تقول تعمل صبغي برسنت حويس كام سرناي سناي فينو ببزحوا ما كله تي كونتنت ناي تعنا حسوا ناي كربوهيدرات ناي ايرون ناي استفراليو فوسفورس كالسيومات من سلازلوا بعلو ترسنا كن نكيك ندابو نستفراليو خمس عينت خولي له سان زريا سان زمهرو ايفلت انصنيحو حزقن بناي اكستنشن سرعت بناي سوميا غبرنا كمزون ابقالي بوتاتات ابتحت وريدنا نصرحوا لينا أب محبرة وردي التجراي دايركتور حرشان هاف تفترون آيته دستا هايلا ميكائيل علامات السلطنة كاب مشلا زسرحو بزح زلوم عينتات مقبي نحبر السب مفلات ترب حنتهم كب نمبال كم زخانة يقلزو بروسس لغورو رمبقو ساتقولو هاي ولكة كلام للو الساتو قحا أو جستا ساتقولو وردي تصوري كنيو قعال مشلا مفلات مشلا مدقيرنا روبوت لغوروبا هاي كله تمقابا ينبوري وردي هذا فرصة مسلات حاوسنا اليوم ويلو قعد تسال سلاميو عند زرعتي زوا سمين معراب تግራይ ዝኾነ መሸላ ብዝግባእ ንምግብነት ብምዓል ዘየድልዩ ወጻእታት ካብ ምቕናስ ሓሊፉ ስነ መዓዛዊ ረብሓ ምርጋጽ ከም ዝከኣል ተሓቢሩ ፕሮጀክት SLL 360 ب18 ሚሊዮን ብር ንሆስፒታላት ዓይደርን መቐለን ሓገዝናዊ ሕክምና ህፃናት አበርኪቱ እቲ ሓገዝ ሕዚ ልዕሊ 30 ሚእታዊ በጽሑን ዘሎ ሞት ሓናጡን ህፃናትን ንምቅላል ሓጋዚ ከም ዝኾነ እውን ሰሙያ ጥዕናትን ሆስፒታላት ሓቢሮም ኣለው ገብረመድህን ተወልደመድህን ተወሳኺ ይዙልና ኣሎ ኣብ ትግራይ ብሰንኪ ሕፅረት መድሓኒት ናውቲ ሕክምናን ካልኦት ምኽንያታትን ሞት ህፃናትን ሓናጡን ካብ 30 ክሳብ 33 ሚእታዊ ከም ዝበፅሐ ሰሙያ ጥዕና ይገልጹ እነዚህ ጸገም ንምቅላል ፕሮጀክት SLL 360 ምስ ዩኒቨርሲቲ መቐለን ካልኦት መድረክቲ ኣካላትን ብምትሕብባር ብ18 ሚሊዮን ብር ንሆስፒታላት ዓይደርን መቐለን ሓገዝ ናውቲ ሕክምና ህፃናት ከም ዝሃበ ኣብቲ ፕሮጀክት ኣተሓባባሪ ክሊኒካል ስራሕቲ ዶክተር ኪሮስ ወልደገሪማ ይገልጹ ራይስ ዩኒቨርሲቲ SLL 360 ፕሮጀክት ገይሩ ናብ ኢትዮጵያ ናፍተን 5 ዝበሃላ ሃገራት ድኻታት ብዙሕ ናይ ጨቕላ ህፃናት ሞት ዘለዎን ሓገዝ ካብ ዝገብር ነዊሕ ገይሩ እዩ ትሬኒንጉን ሃብና ነርና ነርባዕተ ምስተመረፁ ሆስፒታላት ናይ ኣብ ትግራይ ዝተመረፁ ሂብና ኢና ትሬኒንግ እዚ ከዓ ቁሑ መፅዮምና ኒኡ ፓኬጅ ንመቐለ ሆስፒታልና ንዓይደር ሆስፒታል እዮም ዋጎኦም $140,000 ወይ ከዓ 18 ሚሊዮን ይግመቱ እዚኦም ኩሎም ናብ ጨቕላ ህፃናት ዩኒት ናብ ዓይደርና ናብ መቐለ ኣትዮም ንህፃናት ሞት ንጨቕላ ህፃናት ሞት ንምቕናስ በተዝሓዝጎ ታርጌት መሰረት በጣም ሕጉዝና ተባሂሎም ዝመፁ ዲቫይስ እዮም ሞት ሓናጡን ህፃናትን ሕዚ ካብ ዘለዎ ብፍርቂ ንምንካይ ዝተተሓዘትን ምዕዋት መንግስታውን ዘይመንግስታውን ትካላት እጃሞም ክፍጽሙ ዶክተር ኪሮስ ይጽውዑ ኩሎም ሚሊኒየም ዲቨሎፕመንት ጎል ዳርጋ ሳኺና ኢና ናይ ጨቕላ ህፃናት ግን ስቲል ሃይ እዩ ዘለ ካብ 1000 ደሊቨርስ 30 ኒቦም ይሞቱና ማለት እዩ እዚ ሃይ እዩ መብዛሕትኦም ኣብቶም ዝዓበዩ ዓድታት 5 6 ኢና 30 ላዕሊ ኢና ሃና 30 እስካብ 33 ነለ ናይ 4 ዓመት ኣቨሬጅ ካውስ ናብ ብፍርቅ ተናሰና 15 ቀንሰልና ይብል ምክንያቱ ናይ ሁማን ሪሶርስ አለ ንሱ ግን ዲቫይስ ሪሶርስ ኒና በጣም ይለሸግረና ዲቫይስ መጽልና ኒ ሓደ ሓገዝ ይኾነና ናፍቲ ናይ ጨቕላ ህፃናት ንምቕናስ ንኸደ መንገዲ ንኽእንሰልና እዩና በጣም ክጠቕመና እዩ ነቲ ሓገዝ ተረከቡ ሜዲካል ዳይሬክተር ሆስፒታል መቐለ ዶክተር ጌታቸው ኪሮስን ኣተሓባባሪ ክፍሊ ሕክምና ህፃናት ሆስፒታል ዓይደር ዶክተር ሃይለማርያም ጸጋይን እቲ ሓገዝ ሰኣናውቲ ሕክምና ዘጋጥም ዘሎ ሞት ሓናጡን ህፃናትን ንምንካይ ሓጋዝ ምዃኑ ይዛረቡ ከ11 ኣይተማት ማለት እዩ
ሲፓፕ ማሽን ነው ፎቶቴራፒ ራዲያንት ዋርመር ቶም ሄሞግሎቢኖሜትር ፍሎ ሴፓሬተር ዝበሃል ነው 11 ዝኾኑ አይተማት ሕጂ ብዶኔሽን መልክዕ አምጺና ነው እዚ ዓብይ ሓገዝ እዩ زخاطة يستقم قد محزي على حناطو زرعي زنارة يموت نيرام يوم بإكوبمنتون بالسلطنة نايسة حيل سلازي اللون بوزه نجار موت حناطو بطعم قصرو زايد ينير أو هوسبتالنا مالتي ببورحو تناسة كأربعة زي ناسو حناطو يموت يوم منا زي مملع عبي مفتح يمسي دك سام الحكمو انتويات زي قلقل ناي حكمنا ناوتي تقبلنا لنا ما عندي ليش الدشة خانوا زمناو خانوا راديانت وارمر تقبلنا لنا ስለዚህ እዚ አፍትናይ አሁንጥያት ዘጋጥም ናይ ሙቀት መቀናስ ወይ ሃይፖተርሚያ ንብሎ ኣብ መቀናስ ዓብይ እጃመሎ ቢሊሜትር ዝበሃል ንኣብነት ብጫ ዝኾን ተለቆልዓስ መለክዒ ማለት እዩ ኣምታይ ደረጃ ነው ደረጃ መፍለጢ ዝጠቅመሎ እዚ ታያን ገብርያ ደም ተላይኹስ ኣብ ሆስፒታል ታለ ሆስፒታል ስራሕ ሓደ ግዜ ሓና ደገ ናብዚ ደለየ እንግልት ይኸርኒርት ማሕበረሰብ ስለዚህ እዚ ምቅራፍ ዓብይ እጃመሎ ማለት እዩ ከምዚ ዓይነት ሓገዛት ናብ ካልኦት ትካላት ጥዕና ንምብጻሕ ተወሰኽቲ ሓገዛት ከም ዘድልዩ እውን እቶም ሰውማያ ጥዕና ገሊጾም بتمرتهم ዝሓሸ ውጽኢት መዝጊቦም ተረከብቲ ዓዲ ዝኾኑ ተምሃሮ ትግራይ ንምፍራይ መንግስቲ ኣብ መምህራን ትኹረት ሂቡ ክሰርሕ ከም ዘለዎ ጥሮታ ዝወጹ መምህራን ነበርቲ ከተማ መቐለ ኣገንዚቦም ህይወት ሽበሺ ኣዘራሪባት ሶመላ መራሁ ተስፋይ ከም ዝስዕብ ከቕርቦ እዩ መምህር ኩሉ ዓይነት ፍልጠት ብምውናን ዝሓሸ ተምሃራይ ብምህናፅን ኣብ መርግጋጽ ዕቤታን ሃገር ዝለዓለ ግደ ኣለዎ ዝበሉ ጥሮታ ዝወጹ መምህራን ነበርቲ ከተማ መቐለም እዚ ብምዃኑ ድማ ቅድም ክብል መምህር ምስ ተምሃራይ ዝሓሸ ርክብ ከም ዝነበሮም ይዝክሩም 23 ዓመት ብመምህርነት 16 ዓመት ብርእሰ መምህርነት ሰሪሐ እየ ኣብ መንጎ ተምሃሮን መምህራንን ዝበነ ክብሪ መምህራንና ዝርዩና መንገዲ ንኸይደ ይነበርና ንሕና መምህራንና ዝኸድዎ መንገዲ ንሕልፎም ነርና ንኽብሮም ነርና ብኽብሪ እዩ እምበይ ብስክታ ኣይኮነን ግን ብጣዕሚ ስለ ንኽብሮም ኣብ ሕማቕ ቦታ ከይንርከብ መምህራን እናረኣዩና ካብ ኩሉ ኣብ ሓደ ነገር እንድሕሪኦምና በቃ ብጣዕሚ ኢና ንናደር ዝነበርና ተምሃራይ ንከንብብ ላብረሪ ንከኣቱ ኣብ ክፍሊ ድማ ሰጥ ኢሉ ንመምህራኑ ንከዳምፅ ንክከታተል ዓውይ ሮልመንት ነይርዎም ዓውይ ኣስተዋፅኦ ይገብሩ ነይሮም መምህራን እቲ ናይ መምህር ክብሪ ግን እናወረደ ኣብዚ ዘለናዮ ቦታ በፂሐሎ ናይ ቀደም ተምሃሮን ናይ ሕዚ ተምሃሮን ንመምህራን ዘለዎ ክብሪ ብጣዕሚ ሰማይና መሬት እዩ እቲ ሕብረተሰብ እውን ሰማይና መሬት እዩ ሕዚ እውን ዝሓሸ ወለዶ ንክህነፅ መንግስቲ ኣብ መምህራን ኢሉ እውን ኣብቲ ካሪክለም ልዕሊ ትኹረት ሂቡ ክሰርሐሉ ይግባእ ክብሉ ድማ ኣገንዚቦም ትውልዲ ክንቀርፅ ዓዲ ክነምዕብል ንደሊ እንድሕር ኮይንና ኣብ ትምህርትን ኣብ ተምሃሮ ህፃናትን ትኹረት ሂብና ክንሰርሕ ኣለና ኣብ ተምሃሮ ትኹረት ክንህብ እንተኮይና ግን መምህራን ብደንቢ ክትሓዙ ኣለዎም ብመንግስትን ብሕብረተሰብን ዝግብኦም ክብሪ ዝግብኦም ማህያ ክግበረሎም ኣለዎ ብቑዕ ተምሃራይ ዝፍጠረሉ መምህር ዘኽብርን ስነ ምግባሩ ኣወንታዊ ልባስ ዝተላበሰ ተምሃራይ ንክፍጠርን ግን ግደ ኩሉ ማሕበረሰብን መንግስትን ንምልኸቶ ኩሉ ይኸውን ልብል እምነት ኣለኒ መሰረት ትምህርቲ እዩ እንድሕር ኢልና ኮይና ኣብ ትምህርቲ ክንሰርሕ ንክእል ኣለና ኣብ ትምህርቲ ክንሰርሕ እንተኮይና ዋና ተዋሳኣይ መን እዩ ክንብል ክንክእል ኣለና ዋና ተዋሳኣይ ከዓ ተፈተወ ተጸልአ መምህር እዩ ካሪክለም እውን ትኩረት ክግበሮ ኣለዎ ኣብ ካሪክለም ዘሎ ፀገም መንግስቲ ክሪኦ ኣለዎ ምክንያቱ ሃገራዊ ካሪክለም ኣይኮነን ቅዳሕ ካሪክለም እዩ ዘሎ መብዛሕትኡ ክብሪ መምህራን ትግራይ ብምብራኽ ዝሓሸ ወለዶ ንምህናፅ ዶክተር ዘርኡ ገብረ ሊባኖስን ካልኦት መድረክቲ ኣካላትን ዝተጀመረ ናይ ምትባዕ ስራሕ ዝነኣዱ እቶም ነባራት መምህራን እዚ ሰናይ ተበግሶ ኩሉ ክስዕቦ ድማ ተላብዮም ኣነ ዘርኡ ገብረ ሊባኖስ ክቡር ዶክተር ገብረ ሊባኖስ ሕዚ እውን ንመምህራን ንክሽልም ክፈራረም ሪኤ ኣለኹ ብቴሌቪዥን ሽዑውን ወላ ናይ ትምህርቲ ቢሮ ሓላፊ ይኹን ኩሎም ኣብኡ መግለፂታት ተኸታቲለ ኣለኹ እዚ ተቐደሰ ሰብ እዩ ምክንያቱ ኣብቱ ህፃናት ከዓብዩን ህፃናት ተኾስኪሶም ከዓብዩ ትኩረት ስለ ዝህብ እዩ ንመምህራን ትኩረት ዝህብ ዘሎ ስለዚ እዚ
ብጣዕሚ ስትራቴጂክ ዝኾነ ሰብ ንህዝቢ ክጠቅም ዝደሊ ሰብ ምዃኑ ንሕብረተሰብ ክጠቅምን ትውልድን ዝተርፍ ታሪክ ሰሪሑ ንክሓልፍ ዝደሊ በዓል ሃብቲ ስለ ዝኾነ ቶም ካልኦት በዓል ሰብ ሃብቲ ንኡን ተኸቲሎም እንተዘብልሉ كبرات تملكتنا كوزي بموضوع زينات بيزنس ساعتنا كنقرب لكم مسارتنا حافظ جبرو كقرب لنا يو ناوكس جركم يمسكن تسفازجي سلام طعنا هذا اللي يصغركم تملكتنا نزعل الزحرنا يوم زينات بيزنس حيزة قريبة لكم مكتطالكم عديمة فلما زينات بيزنس سبونسرز جورنا عالم لغاو بانك بس أي ملك تودما تختاتين نحن ملس ቅዱስ ወርሒ ረመዳን ብጾምን ጸሎትን ዝያዳ እምነትና ነጽናሉን ምስፈጥ አሪና እንራኸበሉን ነመስግነሉን ወርሒ ከብቂምን ኩራን ዓርስና ነጻገርና ንዝበደልናዩ ዓፊልና ጾምናን ጸሎትናን አጠናኺርና በመዋል ምዘመድ ሐው ስድራ ብጅምዓን ፍቅርን ነፍጥረሉ እዋን ዘለውን ዘይብሉና ሓገዘ ምድጋፍን ምትሕላይን ዝረአየሉ ወርሒ ረመዳን ዓለም ለኻው ባንክ በሳ እንኳን ጾም ረመዳን በሰላም አብጻሕኩም እናበለ መግለጽ ምክባርን ሓልዮትን ብዙኾኑ አልነጃሽ ሰይሞን እምነት እስልምና ብእዞ መሰረት ቅድም ክብል ዝቦ ዝነበረ ካወለድ ነጻ ዝኾነ ግልጋሎት ሕዚ ዓርሱ ኸኢሉን ዝተፈለየ ናይ በዓሉ መሽኮትን ብምድላው ግልጋሎት ማህብ ምጅማር ይበስር እምነትኩም አኽቢርኩም ቁጠባ ሒሳብ አልነጃሽ ምጥቃም ዝተፈለየ ግልጋሎትን ምርካብ ናብ ባንክ በሳ ምጹ ረመዳን ከሪም ዓለም ለኻው ባንክ በሳ ሓዛ ቤቶም نسبونسرنا عالم لخاو بانك بسا عزينا نمسكن حبرت السب أب عقارن لقاحن تحقيفو كتباو تسقماتو كفتح كم زقبا أب كتما مقلة أب عقارن لقاحن استودوا أبالات قليصم محبر عقارن لقاحن فيدل قداماي قبايا الساليتا شويت مولالم نت قبايا تختاتيلا زي سعب أوالي دالا محبر عقارن لقاحن فيدل أبورحن حسا كلتشحن 16 عامة مرت ب 223 أبالات تمسريتام أيت تادس علمون من اسي قوعش تولدن أبالات عقارن لقاحن فيدل انتخونو حبر السب أب عقارن لقاحن تحاقفو كتباو تقاماتو كفتح خمس قباي قلتم تقراي زلو حزير داقم هنسات عوي استواص الله يقمت معنياتهم بزحات سراح الساني هون ويدما تعزمنا ورزلهم كف قبل خليو عبيتهم كستاكل إنه علم سن نورم كل وقت يخلي ينزل إمنة داق محيط لزلنا تيكونومنا ونعاني سلزنها بتعامي يا جورز هون منا خلين تسوي تجبري مناتو لو ميت كان تهانيس كهات صح ما تخاون كمعرى رزقل سام مسرتاوي دليتاتو أزيم على الجزية خوينا نحسو كلنا مخمزة عن التكارات أنا خراك الله حدث مسرتاوي دليت من الحليفو تاني عد إيكونومي كيف نخبر نشتم كيف كنبل يجبرنا معلتي محبر عقارن لقاحن فيدل لابز حزوان لعل 84 مليون كابيتالن لعل 500 أبالات حيزاء من قصاص كم تركب أبومبر عقارن لقاحن فيدل إنجنير داويد هادر يردوم أي فاينانس عقمنا النعبي له مبزحته منقد صراحة زلوا مناسي مهراتون زلوا محبريو سلاز عرس بعرس خان متحققاز مسارات تغيرا مسارات محبريه 530 شي حزنا انا توقسنا كنوقس كلنا حزي لعلي 84 مليون اكوميليت غيرنا لنا 54 مليون كا ابالات بصحنا لنا ابوشت شو عتورح مالتي كابزي بلا على عزازف كان دحر صريحه كابزي بلا على سرح خمس غير انديكيتور إذا محبر استفلاليو أماراتيتات بمحاز فاينانساو تقامات أبالاتان تقراين مفتاح كم تسرحون يردوم مسناي تاكس محبرات مسناي باجاج محبرات تحابيركا مسكالوس زلو ناي سبع كاري وناي كالوس زلو محبرات تحابيركا أفتو زلو ناي فاينانس تقام ناي تخلل ناي وعلنا زخنا 10 نخلونا مالت ناي وعلنا خبل كله كله تزمص أبالون بعلوانا ناخون له زخيد تكالينا بز منقد زي كيدنا مجرشو
ናብ ዓበይቲ ትካላት እውን ንውንነሉ ሕዚ ናብ ናይ ሪል ስቴት ስራሕቲ ናብ ናይ ካልኦት ናይ ኢንቨስትመንት ስራሕቲ እውን እንኸደሉ ኣብ ክፍለ ከተማ ሓድነት 225 ሚልዮን ካፒታል ዝወነና 26 ሕብረት ስራሕ ማሕበራት ከም ዘለዋ ዝገለጹ ኣብቲ ክፍለ ከተማ ኣተሓባሪ ከይዲ ስራሕ ምስ ፍሕፋሕ ሕብረት ስራሕ ማሕበራት ኣይታ ኣስመሮም ገብሩ ነዘን ማሕበራት ዘደሊ ደገፍን ክትትልን ከም ዝግበረለን ይረድኡ መጀመርያ ንውድብን ካብኡ ውድብና እንደገና ናይ ሒሳብን ምስትኽኻል ኢንስፔክሽን ምግባር ዝተፈላለዩ ማለት ኮንትሮሊንግ ሲስተሙ ንገብርና ማለት ስለዚ እዚ ድማ ምስ በይንና ጥራሕ እንተይኮንናስ ኣብ ዞባ ዘለዉ ክኢላታት ዘለውና ድግፍና እንደገና ድማ ካብ ክልል እውን ብፍላይ ሎም ዓመት ኢንስፔክሽን ብጣዕሚና በክልል ተደጊፍና ማለት እዩ ስለዚ ውሽጣዊ ስራሕን በሙሉ ክትትል ይግበረለን እዩ ማለት ማሕበራውን ቁጠባውን ጸገማት ዝፍትሑ ብሕጊ ዝተወደባ ማሕበራት ብምብዛሕ ክኸውን ከም ዝግባእ ተገሊጹ ማሕበር ህንጸት ኩለ መዳይ ማእኸል ዕዳጋ ዓብዪ ዓዲ ብልዕሊ 430 ሚልዮን ብር በዓል 4 ደብሪ ህንፃ ንምህናጽ ቀዳማይ ሓፈሻዊ መስራት ጉባኤ ኣሳሊጣ ማሕበሮም ካብ ምጥያሽ ጀሚሮም ክሳብ እቲ ህንፃ ተዛዚሙ ግልጋሎት መሃብ ዝጅምር ግቦኦም ከም ዝፍጽሙን ዘመናዊ ስርዓት ንግዲ ኣብ ምስፋን ብጽሒቶም ከም ዘበርክቱን ኣባላት እታ ማሕበር ተዛሪቦም أبو منبرتا محبر أيت مبرهاتو تخلى أبالاتتا محبر زلوهم تبقسو سراح ناب تكبار نمشراف سعري قبر كم زلو قليصهم على في بيت صحفت من محدار مريتن كاداسترن كتما عبي عدي أيت ياريد بلاي بيت عيوم بحقاو من قدتو ديبن أب من قاح سرعة نقدتا كتما أستواصو نزقبرا محبرات قبو ملسم مهاب كم زركب حبيروم كبل نقوسا ماران سبسيبو حدميتن 40 مغبتن كفن زصعنا مخاين اب درق ودب كلل عفار دو كم زبلا اديس ستاندارد صبصيبوم زن خلتا وارح زاكل دو زبلا مغبن مسل شقطاتن زصعنا مخاين بتزلو لعل وعي زصعنا الشقط كاب طقم وصاي خون كم زلو جنحتن مخاين غليصوم كومشن غمرخ ኢትዮጵያ ጨንፈር عفار زن مخاين دو كبلا زخالا فرانكو فولتا بمسرازو صعيبو كم زخونه فليتوم جناحتن مخاين منجستي نتقاطي مزلو صقم نخفتحو بسلكي حتو يقربوا ولا كوانت هالو زاجيد فتح كم زي رخبو محبارهم اديس ستاندارد وسيخو صبصيبهم زيت بالحاويسوس تفلالو شقطات ناب ኢትዮጵያ زاتولو فرانكو فولتا مالتون فوليات شقطات زاتولو سممعنا السرعات بمنستر ገንዘብ ዝተሰረዘ ቅድመ 4 ወርሕ ከም ዝኾነን ካብኡን እንዳሓር ዝመጻ መኻይን ብውሳነ ኮሚሽን ጉምሩክ ደው ክብላ ከም ዝተገበረ ጸብጻብ አዲስ ስታንዳርድ يملخت نصبصاب አዲስ ስታንዳርድ ተወኪሱ መሳርሕትና ደረሰ ብርሃነ ከም ዘዋደዶ ክብራት ተመልከትና ነዝዕለ ዝሓረና ሙዚናታት ቢዝነስ እዚኦም ነሮም ንምክታልኩም አዚና ነመስግን ሐዚና በመሳርሕተይ ተስፋ ዝጋዕስ ወይ ክመልሰኩም ሰላም زيناتات بينس قربلنا مسارتنا هافتو قبرو مسجينا كابزي بمقصالما صبصبات سبورت وش تعدن وصان قربلنا تخصت حقوسي كحلفكم زون سناصن يغني اللي تسفازقي سلامات عنواننا كرة تخطيطاتنا زينا سبورت ساعتنا قريبنا لنا فلما زرزر زحزنا له حفريته وش تعد قدم أبيات تمرتي مبقسي عبيتي سبورتنياتات مخنا زفلتيو تكات سبورتنياتات مفرح حزون أبيات تمرتي تخورت ما بكم زاد اللي دما ريتت بهولو برهان بينا زدلو مدلولو زمن برهان كم سن قروي مبزحتين أبيات تمرتي أب سفراليو عينتات سبورت زركو بروفيشنال سبورتنياتات مسرت كم زخونا يفلت نظام هاجر ذو كله بولزات سبورتنياتات نخفوريوم نبز 10 درجة نخبصحو عبي ترازز أوتو ممران سبورت مخانم أو سبورت أو ردر أبيات تمرتي كيف لها مع حقي زتساتفو قنات يزاربهم سبورتنيا ملعليو أو بيت تمرتنا أمنت ناي سبورت ممهرانيوم لزيوم بسلطنات تبيل خاون زلهم خيلتون كتعويهم كتغللكا كاب تحتي سبورت كاب تحتي جمبر كاب تحتي زوت سبورتنيا
ስለዚ ተحتي ካብዞም ጸወት እዚኦም ንታحتي ፕሮፌሽናል ኮይኖም ክወጹ ዓዲ ከጽውዕ ዝኽእሉ ተጻወቲ ክርከብ ይኽእል እዩ ስፖርት መማህራን ከተባብዕ ክኽእሎ ሓደ ግዜ ታይኒእ ችግር አፍቲ ታሕተዋይ አብያተ ትምህርቲ ዘይኮነስ አፍቲ ላዕለዋይ መሰረት እናገበረ ብሉጻት ስፖርተኛታት ንኽፈርዩ ምኽንያት ዝኾኑ መምህራን ስፖርት ሞያዊ ስልጠና ብምሃብ ዓቕሞም ብምዕባይ ኣብ ተካእቲ ሰገናት ትኹረት ክገብሩ ይግባእ ይብሉም እቶም መምህራን እዚኦም ብስልጠና ተዕቢኻዮም ኣብኡ ዘሎ ተምሃራይ እውን ኦልሬዲ ትኽእለቱ ናይ ስፖርት ክእለቱ እውን ይዓብሎ ማለት እዩ ስለዚ መሰረቱ ካብ ቤት ትምህርቲ ኢልና ኣብ ቤት ትምህርቲ ክግበር ዝግብኦ ካብ ስልጠና ጀሚሩ እስካብ ናውቲ ናይ ስፖርት ዕጥቅውን ኣብኡ እውን ክማልኣ ክኽእል ኣለዎ ብፍላይ ናይ ስፖርት መምህራን ብልበለፀ ክንቀሳቀስ ክንክእል ኣለና ከምኡውን ኣብ ወረዳት ዘለዉ ኣብ ክፍለ ከተማታት ዘለዉ ከምኡውን ክልልን ወረዳን ዘለዉ ናይ ስፖርቲ ተንከፍሉ ኾኑ ወሪዶም ናብ ታሕቲ ክሰርሑ ኣለዎም ኢለ ይኣምን ናይ ስፖርት መምህር እውን ኣብ መንግስቲ በዓል ጠመተ ገይሩ ልሕራስ ሒዎ ናይ ስፖርት መምህር እውን ኣብ ስፖርት ክዓስል ተስፋ ልገብር ዜጋታት ካፍሪ ተኮይኑ ሓደ ናይ ስፖርት መምህር መንግስቲ በዓሉ ድፊት ይገብሮ ኣለዎ እንተስ ናይ ዳይነት ድዩ እንተስ ናይ ኮች ድዩ እንተስ ሓደ ስልጠናታት ሞያታት ግን ክህልዎ መንግስቲ ስፖርተኛታት ካብ ቤት ትምህርቲ ስለዝወጹ ስፖርት ማለት ሓደ ዓርሱ ለኻለ ሞያ እዩ ሓደ ዓርሱ ለኻለ ቢዝነስ እዩ በተለይ ኣብዚ ሰዓት ማለት እዩ ስለዚ ኣብያተ ትምህርቲ ልዚ ትኩረት ይበን ክሰርሓ ኢለ ኣለዎን ስፖርት ኣብ ስርዓተ ትምህርቲ ብምእታው ኣድላይ ዝኾነ ጠማተ ተገይሩሉ ይስራሕ ምህላው ዝገለጹ ክኢላ ስፖርት ኣይተገዛይ ታደሰን ተወካሊ ቤት ጽሕፈት ትምህርቲ ክፍለ ከተማ ዓዲ ሓቂ መዝገበ ካሳየን ስፖርት ህዝባዊ ንምግባር ብመምህራን ስፖርት ዝምርሑ ብዙሓት መንቀሳቐሳት ክስርሑ እዮም ኢሎም እቲ መንፈሶም ተሃዲሱ ናብ ውድድር ከኣትዩ ስለዝተዓለመ እሞ ጥራይ ናይ ምትካእ ምርካብ ላይ ኾነስ ተንቆልዑ በቲ ኩናት በጽሕዎም ዝነበረ ስነልቦና ማህሰይቲ ካብኡ ክገላገሉ ዝገብር እዩ ስፖርት ማለት እዩ እሱ ተሓሳብ ጌርና እንሰርሐሉ ከም ክፍለ ከተማ ታይ ሓሳብና እንዮ ስፖርት ናይ ህዝቢ ክንገብሮ ኢና ማለት ናይ ጂምናስቲክ ማእኸል እውን ስለለለና ክፍለ ከተማና እሱ እውን መምህር ዝመርሖ መምህር ስለ ዝመርሖ ብዙሓት ህፃውንቲ ብዙሓት መናእሰይ መውሉ ዝሳተፉ ንሱ ምስ ቤት ትምህርቲ ሊንክ ላገበረ እናተራኸበ ስፖርት ብገዚፉ ክነኣትዎ ብሽክሌታ ናብ ዘጥምትካል ሓበሬታ እንተንሰገር ኣብ ትግራይ ዘሎ ዓቕሚ ብሽክሌታ ብኣግባቡ ተተመርሒዩ ዝለዓለ ውፅኢት ክርከቦ ከም ዝኽእል ብሽክሌተኛ ኣማኑኤል ሃይለ ሚካኤል ተዛሪብሎ ሓየሎም ኪሮስ ተዘራሪብሎ መጀመሪያ ሽመይ ኣማኑኤል ሃይለ ሚካኤል ይበሃል ዝመጽኸለ ክለ ድማ ትራንስ ኢትዮጵያ ቤት ትምህርትና ኸድኩ ኣጋጣም ኣሓወይ እዩ መብራህቱ ተጋዳላይ መብራህቱ ዝበሃል እዚ ኣጋጣሚ እዚ እሱ ተጋዳላይ እዩ ይዋዳደር ነይሩ ካብኡ አንደኛ ይወፅእ ኣጋጣም ካብኡ እሱ አንደኛ መወፅእ ሓወይ ምዃኑ ኣይፈልጥ ካብኡ ከይደ ማይና ምንዮ እሱ ይፈልጠኒ ኣጋጣም ካብኡ ብጣዕሚ ካብኡ ብኡ ብጣዕሚ ፈራ ሓዲር ንሳይክል ኣፀጋም ኩነታት ኮይኑ ኢኻ ማን ጀሚረ እዮም ክለባት ኣይግና ወረዳ ኢና ንጫወት ነርና እዚ ኣጋጣሚ እዚ ምስ ኑር ረመዳን የሰልጥን ነይሩ ተሰፋ ወርቁ ካብኡ ከምኡናል ሰላም ቆርቆሮ ምስተ ኣተኹ ያው ወላዲ ኢለ ንሽተይ ድሌት ካብ ኮነ ብዝብል ምድጋፍ ጀሚሩ እና ኮሚዳ ምስ ገብሩ ኣይነ ሰልጥንኩ እንትን ኢዳ ማለት ያው ከምቲ ሓሰብኩስ ናኸደለ ይመጽእ ማለት ናብ ትራንስ ምስ ኣተኹ ሓደ ዓመት ቢጸኒሐ ካብኡ ካልኣይ ዓመት ናብ ምስ ደየብና ቱር ነይሩ ንመጀመርያ ግዜ እያ ነይራ ዘቱር አይ ቲንክ ካብኡ ናይ ዓቐበት ማልያ ሰዓት ኩላ ጠቕላላ ወሲደ እና ሽዑ ብጣዕሚ በቃ መጀመርታ ኢደ እዩ ነይሩ ብዙሓት ተጫወትካ ውጭ ሃገር ዝመፁ ነይሮም ካብ ጀርመን ዳይቄድ ምናምን ኮንቲኔንታል ቲማት እና እዚ ምስኦም ኮይኑ ምስተዓወትኩ ብጣዕሚ ሓጎስ ስማዕንሳ ኣይርሳዕ ስፖርተኛ ብጣዕሚ ትሪት ክግበር እንክብካቤ ክህልዎ እኒኦ እምበር ብጣዕሚ ሓቦ ድልውነት ዘለዎ መንእሰይ ስፖርተኛ እዩ እኒኦ ናብ ዝዓለ ደረጃ ዘብፅሕ ስፖርተኛ እዩ እኒኦ ክንደቑሶ የብልናይ ብዙሕ ሜትዳድ እዩ ምክንያቱም ሳይክል ብዙሕ ነገር ይደድሊ ኣብ ሳይክል ኮንካ ኢቨን ካብቲ ትበሃወ ደሞዝ ብላዕሊ ኢኻ ተውፅእ ካብ ቤተሰብ እናተቐበልካ ምናምን ከምኡ ተኮይኑ ከዓ ናኸደ ብዝኽእሎ ቁፅሪ ግዜ ወሳዲ እዩ ናት ናኸደ ብዝኽእሎ ቁፅሪ እናተሓከየ እቲ መንእሰይ እናደበሮ ናብ ካሊእ ጠንኪሩ ንኸይሰርሕ ይገብሮ እና ከምቲ ዝርህፆ ተተኸፊሉ ዝበለፀ ኮምፎርታብል ኮይኑ ብደንብ ሞ ሰሪሑ ዝኾነ ዝሓሸ ውፅኢት ከም ዘምፅእ እርግጠኛ እየ ካብ መዓልትና መዓልቲ እናተምሃርካ ኢኻ ትኸድ
ያው ዝኾነ ሒዜ ልመጻ ከሎ ያው እሱ ናመሓይሽኩ ኣብ ትለልን ችግር ብደንቢ ናብ ሰሪሐ ጠንኪረ ላዕለ ደረጃ ንምጻሕ ዝሕግዘካ ቤተሰብ እንዮ ቤተሰብ ስር መሰረት እዩ وبفلاي ولادي هاي مكيل جدي طعمي كمسكون يدي اللي بزقات أمدي جنزبي يخون ببزح نجاري اللي حجزاني كم ولاد اللي خنا كم عركي ناب طعمي كمسكون يدي اللي يا ولادي تي جدي جورها نسل لنا بزحتيو شو متزوج زينا سبورت ساعة بزازي منان مكتالكم من المسجن نبي تسفازك مرسكم كبرات تملكتنا زينات زعلتونا وزينا كنبتم سنة نحن ثلاث خطات لكم كابل بينا أنا مسجن زينات مغربان صفاز قاع سبب مدام مكتبان قاسلو من هايلو بسم الله سب مويا استوديو تلفزيون تلجرام صحهم سنة هنا نمكتلكم دقيقنا أنا مسجن بروح جزء